كم زي حلي تسفالوني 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 ألوني أب وانجيل ماتيوس معرف إسران حمشتن كاب فقدي حادة كساب فقدي عسرت سلسته بزعبا اتن عسرت دناقل أب قداماي كفال كساب سالساي كفال كاب فقد حادة كساب فقدي أربعة رينا نيرنا أب رابعاي كفال دما فقدي حمشتن فقدي شدشتن كن رينا وانجيل ماتيوس معرف إسران حمشتن فقدي حمشتن مرعاوي مس دنگوي گنا كلن تخسبلا دقساون اتن دناگل نتي مرعاوي كقبلاين وسين زلوا اتن عياسو مدلاون كي ودا اتن لبامات گنا مدلاون مسودا لبي اتن عياسو صبو كي ملأ لبي اتن لبامات گنا بصبو مسملأ هيوت اتن عياسو زيبره كوينو هيوت اتن لبامات گنا ببرهان دميقو ين نتمرعوي قبلا وسين زلوا اتن دناقل نمنتا ين ابزا ساعت زيا نتمرعوي قبلا وسين زلوا مرعوي قبلا نخوصا مخنيات زخونن كستت انتايو ازي كنحسبولو صبو يخون زخونه خوينو اتمرعوي ابتا اتن دناقل قبلو زوصالا اوان أي مثلا اتن دناقل نتي مرعاوي كقبلا زوص على ساعتن اتي مرعاوي زمصلو ساعتن حدا كوينو أي ترخبن إذا دما ناي مدونغواي وصيتيو قوصرا ناي زي مخبار وصيتيو اتي مرعاوي دونغيو اتن دناقلون دونغيانيين مخنيات اتي مدونغواي مبار كنفتشو صبو يخون مخنيات اتمدونغواي اتمرعاوي زي كونس اتن دناقلين بفلاي دما اتن عياسو دناقل ازين دونغين ين اتمرعاوي جنا اب قوصرو كمص يخل نيرو يو اب تمرعاوي ناي مدونغواي شجر يلن اتمرعاوي زدونغوي اتن دناقل سلا زدونغويا يو نسو يصبين إيو نيرو مدلاون كسعزو دا توساخ جيزي يهبن إيو نيرو مرعاوي مدونغوايو مبار نتن دناقل زتأكم منبر زقود نقر يبولون كتكمالو انت داخي لنكا مدلاون كودا توساخي عدل زهبيو اب قال اي بيتروس معراف سلسته فقديت شعته قويتاس كلاتهم ناب نسحا خبص حنبر حادو كوا خطف زفتو سلازي كونه من تاخاتكم يعقس على امبر كمتي نقلياتهم زدونغي زمسلوم نتسفو ايدونغيون ايو يبلنا مسات قويتا كدونغي يخيليو ازقنا مدلاونا نخنود نعانا توساخي عدل نمهابيو علاما مدونغواي مسات قويتا نحنا مدلاونا امززام كنصمد امبر نخنزناقع ايكونن سلازغونه دما بجيغا كنردو تخكل ايكونن بتخكل نردايو انت دايلنا امبار مسات غويتا دونغيو مالت غيزي يلن مالتيو نصبيو سب انت دا دونغينا كافتا دونغيو زبلنا لا ساعات جميرو كمص يخل ايو سلازغونه دما غيزي كم زيبلنا فليتنا قويتا يصبينا خمزلو فليتنا مدلاواتنا كنزازم قويا كنبليو زلنا اتن دناقل مبار اتمرعاوي مسدونغوي نابيتن ايتملسان ام مدلاواتن منم لوطي كي غبراغنا مصباي اين كتيلن ازغا مخنيات مدونغواي اتمرعاوي بتخكل كم زي تردو زملكتيو نتمرعاوي مصباي مقصالن نابيتن كمو ناب قداين زي مملاسن ابتي نتمرعاوي خصبيالو زقبان بوتا نتمرعاوي مصباين صبغيو نتمرعاوي كنصبيو زلنا
ኣብ ቤት ኣምላኽ ኮይንና እዩ ካብ ቤት ኣምላኽ ከይወፃና እዩ ናብ ዓለም ከይተመለስና እዩ እዚ ጽቡቕ ኮይኑ ነቲ መርዓዊ ኣብ ቤት ኣምላኽ ኮይንና ክንጽበዮ ዘለና ግና ከይተዳለና ዘይኮነስ ተዳሊና እዩ ጎይታ ዝሕጉሶ ንዕኡ ምጽባይና ዘይኮነስ ምድላውና እዩ እተን ደናግል እምበኣር ፈለማ ተታኺሰን ብምቕጻል ድማ ደቂሰን እየን እዚ ኸዓ ነቲ መርዓዊ ዝመጸሉ ጊዜ ዘመልክት ይመስል ከመይሲ ሓደ መርዓዊ ክንቅበል ንወፅእ ኣብ ከባቢ እቲ መርዓዊ ዝመጸሉ ጊዜ እዩ ካልኣይ ዝኾነ ሰብ ኣብ እዋን ቀትሪ ክድቅስ ይኹን ክታኸስ ባህርያዊ ኣይኮነን ኣብዚ ከም ንሪኦ ዘለና ግና ፈለማ ኩላተን ተታኺሰን እየን ብምቕጻል ድሕሪ ምትኻሰን ድማ ኩላተን ደቂሰን እየን ዝኾነ ሰብ ፈለማ ዝታኸስ ብምቕጻል ድማ ዝድቅስ ምስ መሰየ እዩ ስለ ዝኾነ ድማ እቲ መርዓዊ ዝመጸሉ ጊዜ ምስ መሰየ እዩ ማለት እዩ ኣብቲ ናይ ምንቃሕ ጊዜ ኣይኮነን ማለት እዩ ኣብቲ ናይ ምንቕቓሕ ጊዜ ኣይኮነን ማለት እዩ ኣብቲ ናይ ምብዕዛዝ ጊዜ ኣብቲ ናይ ምፍዛዝ ጊዜ ኣብቲ ናይ ድኻም ጊዜ እዩ ዝመጽእ ማለት እዩ እዚ ክፍሊ ከም ዝነግረና መርዓዊ ክቕበል ዝወፀ ሰብ ክታኸስን ክድቅስን ይኽእል እዩ እዚ ድማ ዘገርም ክስተት እዩ እሺ እተን ለባማትሲ ምድላዋተን ወዲአን እየን እሞ ይታኸሳን ይደቅሳን እተን ዓያሱ ግና ንምንታይ ኣብ መወዳእታ ጊዜ ናይ ትኻስን ናይ ድቃስን ጊዜ ከም ዘሎ ካብዚ ክፍሊ ክንርዳእ ንኽእል ኢና ብዙሓት ክደኽሙ ክሕለሉ ተስፋ ክቖርፁ ንድሕሪት እውን ክምለሱ ይኽእሉ እዮም ዘይተጸበናዮም ነገራት ክኾኑ ይኽእሉ እዮም ዝበላሸው ብዙሓት ነገራት ክህልው ይኽእሉ እዮም ምጻት ጎይታ ዘረስዕ ዘየለ ዘምስል ኩነታት ክመጽእ ይኽእል እዩ እዚኣቶም ኩላቶም ግና ከዘናግዑና የብሎምን ጊዜ ከም ዘይብልና ኣይንረስዕ ሰብ ፈለማ ዝታኸስ ብምቕጻል ድማ ዝድቅስ ብስጋ ስለ ዝደክም እዩ ምትኻስ ይኹን ምድቃስ ናይ ድኻም ውፅኢታት እዮም ብስጋ ከም ንደክም ብመንፈስ እውን ንደክም ኢና ስጋዊ ይኹን መንፈሳዊ ድኻም ውፅኢት ስራሕ እንተኾይኑ ግና ባህርያዊ እዩ ትኻስን ድቃስን ጥቕሚ ከም ዘለዎ ኩሉ ጉድኣት እውን ኣለዎ እዩ መጠነኛ ትኻስን ድቃስን ሓይልና ክንሕድስን ክንነቓቓሕን እዩ ምኽንያት ዝኸውን ክበዝሕ ከሎ ግና ሕማም እዩ ክኸውን ዝኽእል ካብዚ ድማ እተን ዓያሱ ደናግል ትኻስን ድቃስን ከብዝሓ ከለዋ እተን ለባማት ደናግል ግና ምንቃሕ የብዝሓ ከም ዝነበራ ኢና ንርዳእ ምንቃሕ ምስ ኣብ ስራሕ ምጽማድ ክዛመድ ከሎ ምድቃስ ድማ ምስ ካብ ስራሕ ምብኳር እዩ ዝዛመድ ብስጋ ክንድቅስ ከለና እቲ ብስጋ ንሰርሖ ዝነበርና ክንሰርሕ ዘይንኽእል ኢና ንኸውን ብመንፈስ እውን ከምኡ እዩ መንፈሳዊ ስራሕ ዘይንሰርሕ እንተኾይንና ብመንፈስ ደቂስና ኣለና ማለት እዩ ስለዚ ኣብ መንፈሳዊ ነገራት እተን ዓያሱ ከምተን ለባማት ኣይኮናን ህኩያት እምበር ትጉሃት ኣይኮናን እዚ ናይ ድቃስ ጊዜ እምበኣር ምድላዎም ንዝወድኡ ውሑስ ክኸውን ከሎ ምድላዎም ንዘይወድኡ ግና ዋጋ ዘኽፍል እዩ ኣብዚ ክፍሊ ንረኽቦ መሰረታዊ ሽግር እምበኣር ምትኻስን ምድቃስን ዘይኮነስ ምድላውካ ዘይምውዳእ እዩ ደቂስና ዘለና እምበኣር ምድላውና ክንፍትሽ ኣገዳሲ ይኸውን ምድላውና ዘይወዳእና ምንቃሕ ምብዛሕ እምበር ምትኻስ ምብዛሕ ዘዋፅእ ኣይኮነን ምድላውካ ከይወዳእኻ ምድቃስ ምብዛሕ እሽነት ጥራሕ እዩ ክኸውን ዝኽእል እሺ ንእሽተይ ንታኸስ ንእሽተይ እውን ንደቅስ ይኹን እምበር ኣብዚሕና ድማ
ንንቃሕን ገጽ ኣምላኽ ንድለን ኣታ ደቂስካ ዘለኻ ምድላውካ ወዲእኻ ዲኻ ኣብ መዝሙረ ዳዊት ምዕራፍ 51 ፍቕዲ 10 ወ ኣምላኽ ጽሩይ ልቢ ክጠረለይ ይብለና። እዚ ኸዓ ልብና ክጸሪ ከም ዘለዎ ዘመልክት እዩ። ስለ ዝኾነ ድማ ልብና ጸሪዩ ድዩ? ካብ ልብና ክፉእ ዘበለ ኩሉ ተጸራሪቡ ወፂኡ ድዩ? ልብና ኸ ጽቡቕ ብዘበለ ኩሉ መሊኡ ጽቡቕ መዝገብ ኮይኑ ድዩ? ሕይወትና ኸ ካባና ብዝወፅእ ንዓለም ከዓ ብዘብርህ ጽቡቕ ዘበለ ኩሉ መሊኡ ድዩ? እዚ እንተዘይ ኮይኑ ግና ምድላዋትና ወዲእና ክንብል ኣይንኽእልን ኢና። ወንጌል ማቴዎስ ምዕራፍ 25 ፍቕዲ 6 ፍርቂ ለይቲ ግና ጭራሕ ምራሕ ኮነ እንሆ መርዓዊ ክትቅበላ ውፃ። እቲ መርዓዊ እምበኣር ፍርቂ ለይቲ ስኮነ ይመጽኡ። እቲ ናይ ድቃስ ጊዜ ከይተወድአ እተን ደናግል ደቂሰን ከለዋ ካብ ድቃሰን ከይተበራብራ ከለዋ ንምድላው ኣብ ዘይጥዕም ሰዓት ምናልባት እውን ባእሲ ጭቕጭቕ ኣብ ዝነገሰሉ ሰዓት ምናልባት እውን ልቢ ብማሕበራዊ ሚድያ ኣብ ዝኽበደሉ ሰዓት ነቶም ኣቐዲሞም ምድላዎም ዝወድኡ ምንም ጸገም ኣብ ዘይብሉ ሰዓት እዩ እቲ መርዓዊ መጺኡ። እተን ደናግል ይደቅሳ እምበር እቲ መርዓዊ ግና ኣብ ሰዓቱ መጺኡ እዩ። ኣብዚ ልቢ ክንብለሉ ዘለና ምድቃስ እተን ደናግል ነቲ መርዓዊ ከደንጉዮ እኳ ዝኽእል እንተኾነ ከይመጽእ ግና ክኽልክሎ ዝኽእል ኣይኮነን። እቲ መርዓዊ እንተደንጎየ እኳ ክመጽእ እዩ። ፍርቂ ለይቲ ምስ ኮነ ጭራሕ ምራሕ ኮይኑ እዩ ቃል ኣምላኽ ከም ዝነገረና። እቶም መርዓዊ ዓጂቦም ዝመጹ ክመጹ ከለዉ ድምፆም ኣጥፊኦም ኣይኮኑን ዝመጹ። እንታይ ደኣ መርዓዊ ይመጽእ ከም ዘሎ ዝገልጽ ውዕውዕ ድምፂ እናስምዑ እዮም ዝመጹ። እዚ ጭራሕ ምራሕ ዝብል እምበኣር ነዚ ዘመልክት ክኸውን ይኽእል እዩ። እተን ደናግል ካብ ድቃሰን ክበራበራውን ዝሕግዝ እዩ። እዚ ኸዓ ኣብ መወዳእታ ጊዜ ንክርስቲያናት ካብ ድቃስ ዘበራብር ዝኾነ ክስተት ከም ዝኽሰት ዘመልክት እዩ። እዚ ግና ነቶም ተዳልዮም ዝጸንሑ እምበር ነቶም ከይተዳለዉ ዝጸንሑስ ዝጠቅም ኣይኮነን። ብምቕጻል መርዓዊ ክትቅበላ ውፃ ዝብል መልእኽቲ ተነጊርወን። እዚ ድማ በቲ ጭራሕ ምራሕ ተንደናግል ካብ ምድቃሰን ተበራቢረን ከም ዝነበራ ዘመልክት እዩ። ነተን ደናግል ዝከታተል ውፃ ዝብል ድምፂ ዘስምዕ ኣካል ከም ዘለውን ዝሕብር እዩ። እዚ ኸዓ መልኣኽ ኣምላኽ እዩ ክኸውን ዝኽእል። እተን ደናግል ኣብ ድቃስ ዘሕለፈኦ እዋን እምበኣር ነዊሕ ኣይኮነን። ይኹን እምበር ነቶም ደቂስና ዘለና ምድላውና ክንፍጽም ድማ ሒደት ኣይኮነን። ራብዓይ ክፋል ነዚ ይመስል ሻል ፍጹም ዘየሐልል ተስፋሎኒ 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 ኣሎኒ